ልምዓት፣ ጋማ ክብሪ፣ ጋማ ልምዓት። ናፋ ዓባይ ተዘከሪ፣ ኣብ ወለዶ ከትበሪ። ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ናይ ብረታዊ ጉዕዞ ገድሊ ናጽነት ክለዓል እንከሎ፣ እቲ ሓደ ካብቲ ሓደ ዘደንጹ ተወፋይነት፣ ተጻዋርነትን ብልሓትን ናይ ተጋዳላይ ብኹሉ ሸነኻቱ ተደርዲሩ እዩ ዝጸንሓካ፣ ምስ ኣዘንተውትን ፈጸምትን ታሪኽ ገዳይም ተጋደልቲ ከተዕልል እንከለኻ። ነፍሲ ወከፍ ተጋዳላይ፣ ብፍላይ ገዲም እንተኾይኑ፣ ዝሓለፎ ገድላዊ ቃልሲ ከዕልለካ እንከሎ፣ ንባዕሉ ሓደ ዓቢ መጽሓፍ ዛንታ እዩ። ግን ከኣ ብመልክዕ ቃለ መሕትት ምዝንታውን ብዓቕሙ ንዘበርከቶ ገድላዊ ቃልሲ ምዕላልን ዳርጋ የለን። ኩላቶም ብሉጻት ሓርበኛታትና ድማ ካብ መዓልቲ ንመዓልቲ ምስ ዘለዎም ናይ መውጋእቲ ዕድመ ተወሲኽዎ፣ ሓደ ድሕሪ ሓደ ንዘንተ ዕለት ብመስዋእቲ ይፍለዩና ኣለዉ። ካብዞም ብዙሕ ከዘንትዉ ዝኽእሉን ምስ ብጾቶም ብምዃን ብዙሕ ዛንታ ናይ ቃልሲ ዘካየዱ ላዕለዎት ሓለፍትን ጀነራላትን ስዉኣት ሮመዳን መሓመድ ኑር፣ ኣልኣሚን መሓመድ ስዒድ፣ ዓሊ ሰይድ ዓብደላ፣ ገረዝጌር ዓንደማርያም ውጩ፣ ስዒድ ፈረጅ፣ ሙሳ ራብዓ፣ ሃይለ ሳሙኤል ቻይና፣ ኣሕመድ ካካይ፣ ዳንኤል ኣብርሃ ጨዓይ፣ ኣማኑኤል ሃይለ ሃንጆማ፣ ቫይናክ፣ ደሱ ተስፋጼን፣ ነጋሽ ተስፋጼን፣ ወልደንኪኤል ገረማርያም፣ ስዒድ ባርህ፣ መሓሪ ደበሳይ፣ ጽገረዳ ወልደገርግሽ፣ ኣንጎለይን ካልኦት ዘይጠቐስናዮም ኣዝዮም ብዙሓት ገዳይም ተጋደልቲ ስዉኣትና ታሪኾም ዳርጋ ከይተተንከፈን ከይተዘንተወን እዩ ሓሊፎም እንተበልና ምግናን ኣይኮነን። ነዚ ኣብ ግምት ብምእታው ንሓደ ካብቶም ህዝባዊ ሓይልታት ሓርነት ኤርትራ ናይ ሰለስተ 4000 ቁጽሪ እናሃለዋ እንከሎ፣ 800 ዝኾኑ ተዓለምቲ ንመሰናኽል ናይ ተጋድሎ ሓርነት ኤርትራን ስርዓት ደርግን ብምስጋር በጻምእ ን10 መዓልታት ተጓዒዞም ኣብ መደበር ታዕሊም ዝበጽሑን ንቁጽሪ ህዝባዊ ሓይልታት ዳርጋ ብ20 ሚእታዊት ክብ ካብ ዘበሉን ኣዘራሪብናዮ ኔርና። ኣብ ዝሓለፈ ክልተ ክፋላት ናይቲ ምስኡ ዘካየድናዮ ቃለ መሕትት ብዛዕባ ኣሰላልፉን ኩነታት ቃልሱ ኣብ እዋን ምሕራር ናቕፋን ኣዘንቲልና እውን ነይሩ። ንሎሚ ድማ መቐጸልቱን ናይ መወዳእታን ዝኾነ ሳልሳይ ክፋል ናይቲ ቃለ መሕትት ከነቕርበልኩም ኢና። ሰናይ ምክትታል። ዓቢ ስም ጸዊዕና ፋኒለ፣ ኣደ ጽንዓት ያታ። ኣርሓ መኸተና ኮይና ክብሪ ናፋ ናፋ። ኣብ ኩሩዕ ደደልያና ኣጽሊላ። ርእሲ ከተማ ገድሊ ነይራ። መዝገብ ፊደል ፈጉሎብ ዋልታይ። ዋንጫ መርከብ ተቐኒታ። ንኹሉ ወራራት ፈሪዳ። ናፋ ቅያመት ኣረይዳ። ሎምንዶ ጋማ ኣሲራ፣ ሎምንዶ ጋማ ኣሲራ። ጋማ ናቕፋ፣ ጋማ ትብዓት፣ ጋማ ክብሪ፣ ጋማ ልምዓት። ናቕፋ ዓባይ ተዘከሪ፣ ኣብ ወለዶ ትበሪ። እታ ፈንፊንካያ ዝነበርካ ግመል ኣብ ግዜ ጉዕዞኻ ምስላፍ ብምኽንያት ሃይማኖት ማለት እዩ። ሽዑ በቲ ኣብ ርእስኻ ዝሰፈረ ብድሕሪኡ እንታይ ኾንካ? ናብ ህበይ እውን ሰጊርካ ማለት እዩ። ሽዑ እቲ ዝነበረኒ ርእስን ኣብ ሜዳ ማለት ተጋዳላይ ኮይነ ብክፍልታት ይኹን ናብ ኣሃዱታት ሓይልታት ምስ ከድኩ፣ ኣይነበረንን፣ ገዲፈዮ። እቲ ጠፊኡ። ጠፊኡ፣ በቃ ጠፊኡ። ቤተክርስትያን ኣይርኢ፣ መስጊድ ኣይርኢ። ኣነ እንተ ደኣ ንዓይ ክርእየኒ ኮይኑ እቲ ምሳይ ዘሎ ኢብራሂም ወይ ገለ ንበሎ፣ ንዓይ ይርእየኒ፣ ኣነ ኸኣ ንዑ ርእዮ ጥራይ። እዚአን እየን እተን ቤተክርስትያን። ካብዚ ንደሓር ካብኡ ዝኸፍእ ጥሜት፣ ካብዚ ዝነበረ ንላዕሊ እንተ ዝመጽእ፣ ዋላ ሰብ ኣይመጸገመንን፣ ሰውራ መታን ክቕጽል። ዋላ ሰብ ኣይምቐጸለ፣ ንዓይ ኣይምጸግመንን። ሰውራ መታን ክቕጽል ኢለ። ሰብ ኣይጸግመንን እዩ ክበልዖ፣ እንድሕር እቲ ሰውራ ዝቕጽል ኮይኑ። ኣድላይ እንድሕር ኮይኑ ዕንጨይቲ ጥራይ ከተውጥቕ። ቀራና ቀራና ጽቡቕ ምርሓና ኢልካ ንሓደ ኣባልካ ዕንጨይቲ ተውድቐሉ፣ ንስኻ እምበኣር ክትስዋእ ኢኻ፣ ንሕና ግን ክንቅጽል ኢና ኢልካ ክብላዕ ዝከኣለሉ ደረጃ ናይ ዝኾነ ነገር ይብላዕ እዩ ዝብል እምነት ሒዘ፣ ከይደ ኣብቲ ገድሊ። ኣይጸገመንን ከኣ። ዝነበረኒ እምነትን ደሓር ኣብ ገድሊ ዘጥረኽዎ እምነትን ክንዲ ናይ ሰማይን ናይ መሬትን ፍልልይ ገይሩ። ምኽንያቱ ክሳብ ክንደይ ጸቢብ ኣብቲ ሕብረተሰብ ኣተሓሕዝኡ። ሓደ ሃይማኖት ክንዲ ኩሉ ነገር ኣሲሩ ዝሕዘካ ዘፍርሃካ ነገር ገይሩ የቕርበልካ እቲ ሕብረተሰብ። ሃይማኖት እምነት ኣለና። ካብ ሽዑ ትሒዙ ነይርኒ፣ ኣብ ውድብ ነይርኒ፣ ክዛረበሉ ይክእልኒ። ኣብ ውሽጠይ ግን ነይሩ። ምኽንያቱ ካብ መንገዲ የማንን መንገዲ ጸጋምን ዝዓቢ ነገር የለን። ካልእ ክምህረካ፣ እዚ ፍልስፍና ኣምጺኡ ከረድኣካ ኢሉ ዝሓስብ ኩሉ ብላሽ። ሕብረተሰብና ኣዝዩ ሓያል ምዃኑ ግን ንየማናይ ኢድካን ንጸጋማይ ኢድካን ፈላልይወን። መንገዲ ጸጋም እንድሕር ወሲድካ መንገዲ ጌጋ ወሲድካ ማለት እያ። መንገዲ የማን እንተወሲድካ ከዓ መንገዲ ቁኑዕ ሒዝካ ኣለኻ ማለት እዩ። ብድሕሪ እዚ እንታይ የድልየካ ምምሃር? እንታይ የድልየካ? እዚአን ክልተ ኣእዳውካ እኹላት እየን። መንገዲ ጸጋም ኣይትውሰድ፣ መንገዲ የማን ሓዝ። ብድሕሪኡ እዚአን ምስ ፈለጥካ ኩሉ እቲ ኣብ ሃይማኖት ዘሎ በዘን ክልተ ነገራት እዚኣተን ይምለስ ገይረ እየ ዝወስዶ። ህዝባዊ ሓይልታት ሃይማኖት ድላይካ እመን፣ ዋላ ንደንጎላ እመን፣ ዋላ ንዒላ እመን፣ ጎስጓስ ግን ከይትገብረላ። ናይ ሃይማኖት ጎስጓስ ኣይፍቀድን እዩ። ንዓይ ግን እምነተይ ዝኸልኣኒ የለን። ኣነ እምነተይ ይፈልጦ እየ፣ ስድራይ ዘጽንሑለዮም፣ ጎስጓስ እየ ክገብረሉ ዘይክእል እምበር ነይርኒ፣ ሕጂ እውን ኣለኒ። በዚ መንገዲ እቲ ዝነበረኒ ኣተሓሳስባ ኣብ ሜዳ ኣጥፊኤ ኩሉ ነገር ክግበር ከም ዝኽእል ኣሚነ፣ እቲ ኣብ ደመይ ዝነበረ መንገዲ የማንን መንገዲ ጸጋምን ኢሎም ዝመሃሩኒ ስድራይ ግን ኣብ ውሽጠይ ነይሩ እዩ። ሒዘ ከዓ ተጓዒዘ ስጋዕ ሕጂ ከዓ ምሳይ ኣሎ። ኣተሓሳስባኻ ክትስለፍ ከለኻን ደሓር ተመክሮ ምስ ደለብካ ማለት እዩ፣ ገድሊ ከዓ ፍጹም እዩ ተቐይሩ። ከምዚ ገይሩ ክቕይር ዝኽእል ውድብ እንታይ ሓይሊ እዩ ነይርዎ? እቶም ከምኡ ኢሎም፣ ነቲ ሰብ ኣእሚኖም ዘቐይሩኸ እንታይ ረቋሒታት እዮም? እቶም ሰባት ድዮም ወይስ እቲ ፍጻመታት እዩ? ክልቲኦም ብሓደ እንድዮም ዝኸዱ። ዓንተወይ ጠቒሰያ ነይረ። እዞም፣ ካብ ተጋድሎ ሓርነት ኤርትራ ይኹን፣ ካብ ሸዓ ህዝባዊ ሓይልታት ዝተሰለፉ ቅድሜና ዝወፁ ንኹለን ነገራት ኣብታ ምረት ትበሃል ዝሓለፍዋ ኩለን ተን ተመክሮን ተን ትፈልጥወን ፍልጠትን፣ ምዝግባት እየን ጸኒሕና። ብጣዕሚ ህዝባዊ ሓይልታት ልክዕ ከም ጭቃ ጌርካ ሓደ ስእሊ ትሰርሕ፣ ንሰብ ከምኡ ገይሩ እዩ ሰሪሕዎ። ከም ስእሊ ጌርካ ትውቅጦ ኣብ ወረቐት ወይ ከዓ ኣብ ነጸላ፣ ንሰብ ልክዕ ከምኡ ገይሩ እዩ መስርዕ ኣትሒዝዎ ህዝባዊ ሓይልታት። ዝኾነ ተመክሮ ብቀት ዝበሃል ነገር የለን። ትፈልጦ ምብቃቕ ዝበሃል ነገር የለን። ከተሕልፎ ጥራይ ዘለካ። ስምዒት ዝበሃል ክትሕዝ የብልካን። ናይ ህዝባዊ ሓይልታት ጭርሖ እዩ እዚ። ዝስምዓካ ተዛረብ። ስምዒት ኣብ ሓንጎልካ ግን ሒዝካ ከይትኸይድ። እዚኣ እታ ናጽነት እያ። ልዕሊ ኩሉ እዚኣ ናጽነት እዚኣ ነይራ። ሕጂ ነዚ ከምዚ ዝኣመሰለ እቲ ውድብ ድሉው ነይሩ፣ ጽሒፍዎ ነይሩ፣ ከምዚ ነይሩ ኣይትብልን። ካብቲ ዝኸድዎ ተመክሮን ካብቲ ሒዞሞ ዝመፁ ናይ ተጋድሎ ሓርነት ይኹን ካልእ ዝነበረ ነገራትን እዚ ተመክሮ እዝን እቲ ዝነበሮም ብልሕን ወሲኾም ነቲ ሰብ ልክዕ ከምዛ ንሓንቲ ገዛ መሰረት የድልያ፣ ድሓር እምኒ ኩርናዕ የድልያ፣ ድሓር እምኒ ኣሳር የድልያ ኢልካ ተውፅኣ፣ ከምኣ ገይሮም ከዓ ነቲ ተጋዳሊ ኣውፅኦም። ወዲኦም ሽዑ ንሳቶም ስርሖም። ናይ ብሓቂ ናባና ምስ ኣስገርዎ ናባና ገዲፎሞ። ንሕና ከዓ ዘዝመፀ ዘዝተቐበልናዮ እንታይ ክንገብሮ ጀሚርና? በቲ ንሳቶም ዝመሃሩና ክሓልፍ ከም ዘሎ ገይሩ። ኣይገበሩን ኣይኮንኩን ዝብል ዘለኹ። ንሳቶም ስጋዕቲ ምሳኦም ዘሎ እዮም ዝገብሩ። ናባኻ ምስ ሰደድዎ ከዓ እቶም ምሳኻ ዘለዋ ተጋደልቲ ገዳይም ካባኻ እስኻ እውን እናገደምካ መፂኻ ኣለኻ። እዚ እናገበርካ እቲ ሰንሰለት እናተተሓዘ እናተተሓዘ ንኩሉ ተጋዳላይ ኣብ ሓደ ጭቡጥ ነገር፣ ጭቡጥ ነገር ከዓ ክገብር ከም ዝኽእል ኣብፂሕዎ ማለት እዩ እቲ ውድብ። ስለዚ ሓይሊ ናይ ህዝባዊ ሓይልታት ካብ መበገሲኡ ኣብ ህዝቢ ንህዝቢ እዩ እቲ ዕላማ። ነዛ ዕላማ እዚኣ እንድሕር ሒዝካ ክንቕንቐካ ዝኽእል ዝኾነ ሰብ የለን። ዝኾነ ይምፃእ መስመር ዕላማ ካልእ መናወራታት ኣይንቕንቐካን እዩ። ምኽንያቱ ክልተ እየን እተን ነገራት። ካብ ህዝብን ንህዝብን እያ እታ ስራሕ ኮይና ከዓ ኣብ መፈጸምታ በጺሓ። እቲ ካልእ እኮ ርኢና ኢና። መዓዝ ዝተጫጭሑ ጉዳያት እኮ ርኢና ኢና ብድሕሪኡ። ኣብ ሱዳን ይኹን ኣብ ሜዳ ኤርትራ ዝነበረት ብዓብዩ ንብሎ ዝነበርና፣ ከምቲ ዝነበሮ ሓይሊ፣ ከምቲ ዝነበሮ መንእሰይ ንናጽነት ኢሉ ዝወፀ ተጋድሎ ሓርነት እኮ ይቀጸለን። እንታይ ኮይኑ ዘይቀጸለ እንድሕልካና፣ እቲ ዝነበረ ኤርትራዊ ሕማቕ ኮይኑ ስለ ዝኾነ ኣይኮነን። ኣመራርሓ እዩ። መሰረታዊ ነገር ኣመራርሓ ይረኸበን። ከምቲ ዝድለ ከዓ ክኸይድ ስለ ዘይከኣለ ኣብቲ ደረጃ እቲ ገጽ ኸይዱ። ኣብ ካልኦት ዝመጻ ዝነበራ ስኢለን በቂለን ዝሓድራ ዝነበራ ከም ቃንጥሻ፣ ቃንጥሻ ኮይነን እቲ ጠሊ ምስ ጠፍአ ሓሪረን። እንታይ ኮይነን? ኣብ ኣቋቑለአን ኣብ ኣሰራርተአን ዝነበረን ዕላማን መሰረትን ንህዝብን ህዝቢ ንህዝቢ ንስኻ ንህዝቢ ከምኡ ዝበሃል ነገር የለን። ንረብሓ ኮይኑ ማለት እዩ። መን ረቢሑ? ተጋድሎ ሓርነት ተጋዳላይ ረቢሑ ዶ ኣይረብሐን? መን ደኣ ረቢሑ? እቶም ንዕኡ ክመርሕዎ ኢሎም ዝፈተኑ። መርሱ ንናጽነት ባርካ ክወርድ ከሎ ይፈልጣኒ ንባርካ ከማይ እዩ ነይሩ። ናጽነት እንድሕር ክምጽእ ኮይኑ ኣነ ባርካ ክወርድ ኣለኒ፣ ካላሽን ሒዘ ክመጽእ ክምለስ ኣለኒ ኢሉ ይኸይዱ። እቲ ዝጸንሖ ግን ካልእ ኮይኑ ማለት እዩ። ኤርትራዊ ሕማቕ ዝበሃል ኤርትራዊ የብልናን። ኣመራርሓ እንተ ደኣ ሃሊካ ሕማቕ ዝበሃል ሰብ የለን። ስለዚ ካብዚ መርኩስ ብምውሳድ ኢና ሕጂ ናይ ኣመራርሓ ጸገም እንተዘይኮይኑ፣ እቲ ቅንዕና ናይ ህዝባዊ ግንባር፣ ሓቂ ናይ ህዝባዊ ግንባር ኣመራርሕኡ እዩ ናብዚ ደረጃ እዚ ከብጽሖ ዝኸኣለ። ካብ መሰረቱ ሰንሰለት ናይ መሪሕነት፣ ሰንሰለት ሒዝዎ ዝመፀ ንተጋደልቱ ዘሕልፎ ዝነበረ መስመርን ዕላማን ሓቂ ስለ ዝኾነ ናብቲ ልክዕ ክበጽሕ ዝኽእል ዕላማ በጺሑ ማለት እዩ። ነዚ ሓሳብ እዚ ዘበገሱ፣ ዘተግበሩ፣ ከተግብሩ ከለዉ እውን ኣብ ነብሶም ብኣብነት ብግብሪ እናፈተኑ ዝመርሑ ዝነበሩ መስረትቲ ናይ ህዝባዊ ሓይልታት እዮም። እስኻ ከመይ ተድንቖም? ካብ ፕረዚደንት ኢሳያስ እንዲና ንጅምር። ኩሎም እቶም ኣብቲ ሽዑ እዋን ምስኡ ዝነበሩ ኣብዚ ሕጂ እዋን ንዛረበሉ ዘለና ሓንቲ ርእይቶ እንድሕር መፅያ ዘይትጠቅም ኮይና ድሕሪ 2 ዓመት ትጠቅም። እቶም ከምኡ እናበሉ ዝደጋገፉ ዝነበሩ መሪሕነት ናይቲ ውድብ እውን ንባዕሎም መዓት ተራ፣ ጽቡቕ ተራ እዩ ነይርዎም። እጃም ዝነበሮ ውድብ፣ ተደጋጊፉ ዝኸይድ ውድብ፣ ብሰንሰለት ናይ ሕግታቱ ዘለቕለቕ ዘይብል ውድብ፣ ነቲ ዝፀሓፎን ዝገብሮን ኣብ መሰረታቱ ዘሕለፎን ገጥ ኣቢሉ ሒዙ ዝኸይድ ውድብ እዩ። ስለዚ ኣነ መሪሕነት ዘለኒ ኣድናቖት ናይዚ ሃገር ኩሎም ጸኒሖምና ኣሕሊፎሞ እዮም። እቲ ትምህርቲ ስዋእቶም ህልዋቶም ልክዕ ኣብ ድብጻሕ ኣብጺሖሞ እዮም። ሓደ ካብኣቶም ኢሳያስ እዩ፣ ፕረዚደንት ኢሳያስ እዩ። ኢሳያስ ሰገጥ ኣይብልኒ። ጽግዕተኛ ክኸውን ኣይደልን ኢሳያስ። ብመስመሩን መትከሉን ዕላምኡን ክኸይድ እንተዘይኮይኑ ክመሳሰል ኣይደልን። ነዚኣ እንድሕር ኣትሒዝካ ናብ ካልእ እንታይ ዘጠምት ኣለካ? ከም መስመርን ዕላማን እንተወሲድ ነዚአን እንተኮይነን፣ ነዚአን እንተ ደኣ መፂኡ ኣብዚኣ ኮፍ ኣቢሉ ዕሊልካስ፣ ነዚአን ሒዝካ ዘይትኸደሉ ምኽንያት እንታይ ኣሎ? ነተን ናቱ መስመርን ዕላማን ካብ መጀመርያ ህዝባዊ ሓይልታት ክምስረት ከሎ እኮ ኣብ ህዝቢ እዩ ተዘሪኡ። ኣብ ህዝቡ ተዘሪኡ ኣብኡ በቒሉ፣ ኣብኡ ሸዊቱ፣ ኣብኡ ተዓፂዱ፣ ኣብኡ ተኸይዱ። በዚኣ መንገዲ እዩ ከይዱ ህዝባዊ ሓይልታት። ካልእ ማል ኣይጠመትን፣ ናብ ካልእ ማል ኣይከደን። እንታይ ኢሉ? እታ ካልኣይቲ ጭርሕኡ ንጸላኢ ብብረቱ ብጥይቱ እዩ። ልክዕ ከዓ ተግቢርዋ። እዚ ኩሉ ሓፂነ መፂን ንሕና ካብ ወፃኢ ኣምፃእናዮን ካብ ጸላኢና ኣምፂና ማዕሪኡ ኮይንና፣ ማዕሪኡ ኮይንና፣ ልዕሊኡ ኮይንና፣ ሓይሊ ሰብና ወሲኽና ነታ ዝነበረት ብልጫ ናይ ነፈርቱ ኣብ መሬት ኣንጢብናያ ማለት እዩ። ጸላኢ ተሳዒሩ። ካበይ ኣምፂእኹሞ? ካብ ጸላኢ ተባሂለ እያ መስለኒ። ቅድም ደግማ ከይህሉ መን እዩ ዝሕግዘኩም? ጸላኢ። ዋ፣ ከመይ ገይሩ ጸላኢ ክሕግዘኩም? ንዋጋእ እሞ ድሓር ካብኡ ንማርኾ። ሓጻር እያ እኮ እታ ዘረባ። እዚአን እየን እተን ንዓና ዘኸይዳና። ህዝቢ መሰረታዊ ነገር ናይ ሰውራ ኤርትራ እዩ። ደቁ፣ ስድራ ቤቱ፣ ኣድጉ፣ በቕሉ፣ ብዕራዩ፣ ኩሉ ስለ ዝሰርሐ፣ እቲ ዝነበረና ብዝሒ ቁፅሪ ናይ ህዝቢ ኤርትራ ብኣርባዕተ ረብሓዮ ኮይኑ ማለት እዩ። ብኣርባዕተ ረቢሑ ማለት እዩ። ካብ እንስስኡ፣ ጥሪቱ፣ ደቁ፣ ስድራ ቤቱ፣ ገለመለም ኩሎም እዚኦም ኣእቲኻ ብኣርባዕተ ረብሓ እዮም። ብኣርባዕተ ምስ ኣርባሕካዮም እቲ ቁጽሪ ክመጸልካ ይልክዕ። ብእኡ ስለ ዝኸደ እቲ ሰውራ ኣብኡ ዓብዩ ኣብኡ ጎቢዙ፣ ጎቢዙ ካብ ናጽነት በጺሑ። ሕጂ ኣነ ስለምንታይ እዚኣ መሪሕነትሲ ካብ ተመክሮ ጥራይ ዝኾኑ ኾኑ ተማሂሮሞ ነዚ መስመር እዚ ኢልካ ክትሓስብ ከለኻ ዝነበሮም ዓቕምታትን ደረጃን ትምህርትን ክቐልል ድዩ? ዝረኸብዎ መጽሓፍቲ፣ ዘንበብዎ ታሪኽ ሰውራታት ዓለም ወይ ኩላህና ዘንበብናዮ በብዓቕምና ቀሊል ድዩ? ገለ ሰውራታት ክርኽሞሽ፣ ገለ ሰውራታት ክዕወት ኮ ርኢና ኢና። ካብዚኦም ኩሎም እዚኦም ግን ሓደ ንዓኻ ከዕውተካ ዝኽእል መስመር ክተውፅእ እቲ ብልሓቶምን ጥበቦምን እዩ ዝነግረካ። መሪሕነት በዚ መንገዲ ይሪኦም ኣነ ህዝባዊ ሓይልታት፣ ህዝባዊ ግንባር፣ ሕጂ ህግደፍ በዚ ሪኦም። ሕጂ ኸዓ ኣብ ማእከል ህዝቦም፣ ኣብ ማእከል ህዝቢ፣ ኩላህና ኣብ ማእከል ህዝብና ኣቲናስ ንሕናን ህዝብናን ማዕረ ኮይንና እንኸደሉ ደረጃ ተፈጢሩ ንኸይድ ኣለና። ምርኮሳ ናይ ካልኦት ከይተጸቢና። ነታ ዘላህና ቃጽዖ ንዓ ኣለምሊምና ኣብ ደረጃ ናይ ሓደ ግዜ ዘይኮነን ናይ ዓመት ናይ 2 ዓመት ክንበልዓሉ እንኽእል ደረጃ ጉልበትናን ሓይልናን ሓሳብናን ኣወሃሂድና እንሰርሓሉ ዘለና ክንልምን ኢልና ኣይተጸቢና። እዚኣ እታ መሰረታዊት ዕላማ ናይዚ ሃገር ከም ዓባይ ነገር ገይረ ዝወስዳ። ንሕና ጠሚና ኣይንወድን ኢና። ድሕር ከምኡ ኮይኑ ዓለም ኣይንመውትን ኢና፣ ጠሚና ኣይንመውትን ኢና። ምኽንያቱ መሬት ኣለና፣ ማይ ኣለና፣ ሓሪስናን ኣልሚዕናን ክንነብር ከም ንኽእል ፈሊጥና ኣለና። ኣብዚ ዝኸድናዮ 32 ዓመት በዚ መንጽር እየ ዝሪኦ። ሕጂ እቲ ሓይልን ኣመራርሓን ግን ልክዕ ቀቅድሚ እቲ ህዝቢ ከይዱ ኣብ ልክዕ መስመሩ ኸኣ የእትይዎ። ክሳብ ክንደይ እቲ ሓይሊ ናይዞም ሰባት እዚኣቶም፣ ክሳብ ክንደይ እቲ ሓይሊ ናይ መሪሕነት ናይዚ ሃገር ኣብዚ ይርድኣኒ፣ ብኡ ኸዓ ሒዘዮ ይኸይድ። ናባኻ ክምለስ፣ ድሕሪ ምሕራር ናቕፋ ከም ዝርእየካ ዘለኹ እውን ስንክልና ናይ እግሪ ወይ መቑረጽቲ ኣለካ። ክሳብ ትሰንከልካሉ እዋን ኣብ ሓይልታት ኢኻ ነርካ። ከመይ ከይዱ ወይ ከመይ ቀጺሉ እቲ ቃልስኻ ኣብ ሓይልታት? ሓቂ ንምዝራብ ሽዑ ተኽሊጥ ናይ በራጊድ ተገይሩ፣ እንዳ 58 ቦጠለኒ እየ ከይደ ኣነ። ኣጋጣሚ ኮይኑ እቲ በራጊድ ወፂኡ 58 ብሓንቲ ቦጠለኒ እያ ወፂኣ። መውፅኣ ምኽንያት እቲ ጉዕዞ ንደንከል እዩ፣ እቲ መሰረታዊ መደብ ንደንከል እዩ። ግን ናይ ኣመዳድብኦን ኣወዛዝዕኦን ነቶም ሓለፍቲ ይምልከት። እንዳ 58 ተባሂልና ግን ንሕና ሽዑ ሓንቲ ቦጠለኒ እያ ወፂኣ ካብቲ ኣሃዱ። እዚኣ ኮይንና ኸዓ ትኺልና ካብ ናቕፋ ተበጊስና ንፎሮ ንበዓል ኣፍታ፣ ካብኡ ሓንቲ ጋንታ ንበዓል ባዳ ኢራፋሌ፣ ኣብዚ በዓል ዓገመዳ ተማስ፣ በዓል ወሃብሎ ኣብኡ ፋሕ ኢልና ከም ናይ ሓለዋ ዓይነት ኢና ንጽበ ነርና። ኣጋጣሚ ኮይኑ እታ ሓንቲ ጋንታ ምስ ከደት እተን ዝተረፍና ኣሃዱታት ኣብዚ ከባቢ ዝተረፉ ግን ከረን ትውቃዕ ነይራ። ተጠርኒፍና ንኸረን እቶም ዝነበርና ኣብዚ ከባቢ ንኸረን ረዳት ከነርክብ ኣብ ተኮር ክንዓጹ ተባሂሉ ንሕና ኣብዚ መድሓኒት ምስ በጻሕና ከረን ተታሒዛ ኣብ ዘለኹሞ ተባሂልና ማለት እዩ። ካብኡ ተመሊስና ኣብ ጋሕቴላይ ዛቢንቶ ኣብኡ ጸላኢ ነይሩ። መብጸትና ከረን ደምሲሶማ ስለ ዘለዉ ኢሉ ሓላፊ። ንሕና ኸዓ ነዚ ናብ ቅድሚና ዘለዋ ሒዝናየን ንኺድ። ስለዚ እቶም ብቕድሚት ዘለኹም ትኺልኩም ናብቲ መዓስከር እሞ እተው። እንድሕር ተኹሲ ከፊቱ ጸላኢ እቲ ብድሕሪት ዘሎ ንጸጋም ንየማን ወይ ንየማን ወይ ንጸጋም ይተዓጸፍ ኣብኡ ኸላ ለኪምና ክንከይድ ኢና ተባሂሉ። ጋሕቴላይ ምስ በጻሕና ናብቲ ጥቕኡ ጸላኢ ተኩሱ ነቲ ዘለዎ ብረት ኣብ ጉድጓዱ እትዩ በቲ ጥቕኡ ከም ንሓልፍ ስቕ ኢሉ ርኢና ማለት እዩ። ስለዚ ከይተንከፈካ ኣይተንክፎ እዩ ነይሩ እቲ መምርሒ። ተመሊስና ናብ ዓጋመዳ ወሃብሎ ኮፍ ኢልና። ሽዑ ንከረን ክትተሓዝ ጸቕጢ ንምግባር ክኸውን ይኽእል፣ ዋላ ብመደብ ክኸውን ይኽእል፣ ደቂ ኣምሓራ ኸዓ ተታሒዘን። እታ ተገድሶ ዝነበረ ጸላኢ መሒጸ እያ። ጥርሙዝ ንምስራሕ መሒጸ ክመላለስ ኣለዎ ብኸለኛ። ሰብ ከፊሉ እዩ መሒጻ ደምጽእ ነይሩ። ንኸረን ባን ደቂ ኣምሓራ ንምምላስ ኣብዚ ግንባር ከፊቱ። ንሕና ካብ በዓል ዓጋመዳ በዓል ወሃብሎ ንዓዲ ሓውሻ መጺና ኣብቲ ግንባር ማለት እዩ። ኣብኡ ተሳቲፉ ተኣሃዱ። ኣጋጣሚ ንሕና ናይ ጽርግያ ጋሕቴላይ ባጽዕ፣ መገዲ ባጽዕ ምቁጽጻር ሓንቲ ጋንታ ኣብ ወሃብሎን እምባዕረዛን ከባቢ ንተርፍ። እዚኣ ጋንታ እዚኣ ካብ ደማስ ስጋዕ እዚ ደጎል ዘሎ ከባቢ እናተንቀሳቐሰት ጸላኢ እንታይ ምንቅስቓስ ይገብር ኣሎ፣ ኮለኛ እንታይ የእቱ ኣሎ፣ ኮለኛ ጽዒኑስ እንታይ ሒዙ ዝሓልፍ ዘሎ፣ ክንደይ ወታደራዊ ክንደይ ሲቪል ዝብሉ መጽናዕቲ ንምግባር ኣብዚ ይጅመር እቲ ኩነታት ማለት እዩ። እቶም ንምልከቶም የጽንዑ፣ እቶም ተጋደልቲ ዝኾንና ኸዓ ወይ ማካይን ናይ ወታደራት ሲቪል ክንደይ ኣለዋ፣ እዚ እንታይ ሽሙ ምቑጻር ንምክትታል ተባሂሉ ኣብ ጋሕቴላይ ስጋብ ከባቢ ደጎሊ ኮለል ንብል ነርና። ኣጋጣሚ እውን ሰሓርቲ ተበገሱ ኮይኑ ሰሓርቲ ነርክብ ማለት እዩ። እዚ ግንባር ሰላዕ ዳዕሮ ኣብዚ ንመጽእ፣ ኣብዚ ምስ መጻእና ናይ መን ምቅርራባት ይግበር ኣሎ? ናይ ባጽዕ 77 ማለት እዩ። ናይ 77 ምቅርራብ ይግበር ስለ ዝነበረ ንሕና ኣብዚ ጸኒሕና፣ ኣቐዲሞም ነቲ ኮለኛ ዓጽዮሞ ማያጣል ማለት እዩ። ኮለኛ ምስ ተዓጽወ እቲ ግንባር ተኸፊቱ ነዚ ኣብዚ ዘሎ ኣሃዱ ናይ ዓዲ ሓበሻ ዝነበረ በጠለና ተጠቕሊሉ ክወርድ ከም ዘለዎ ንሰምሃር ተባሂሉ ተጠቕሊልና ንሰምሃር ወሪድና። ኣብ ድግድግ ተኣሲርና እንዳ 44 ምሳና ሓደ ብርጌድ፣ ንሕና ኸዓ 58 ሓደ በጠለኒ ነቲ ድግድግ ተሒዝናዮ ማለት እዩ። ኣብዚ ብዙሕ እኳ ሰብ ክዛረበሉ ኣይሰምዖን እየ፣ ብቀዳማይ ብካልኣዩ ሓያል ኲናት እዩ ተገይሩ ኣብ ድግድግታ። ኣብ ድግድግታ እቲ ኲናት መግበሪኡ ምኽንያት ጸላኢ ብኔው ዝነበሮ እምነት እንዳማህመነ ምስ ከደ ካብ ኣስመራ ሓይሊ እናደረበ እናደረበ ንጋሕቴላይ ክቆርጽ እዩ ዝደሊ ነይሩ። ነዚ ቆሪጹ ነቲ ባጽዕ ገጹ ዝኸይድ ዘሎ ብድሕሪት ክኣትዎን ክቆርጾን ክኣልዮን እዩ እቲ መደብ ነይሩ። ኣብዚ ሓያል ምርብራብ ተኻይዱ ኣብ ድግድግታ። ኣብዚ ሓያል ናይ ምርብራብ ኣጋጣሚ ምሳና ዝነበረ ኣዛዚ በጠሎኒ ዓሊ ኮቦን እዩ ነይሩ። ኣይ እንዳ 44 ከዓ ሸኽ ዑመር እዩ ነይሩ ኣዛዚ ብርጌድ። እዚኦም ክልቲኦም ኣብ ሓንቲ ምሸት እዮም ዝስውኡ። እንታይ ማለት እዩ ሕጂ? እቲ ኣሃዱታት ኣዛዚ ዘይብሉ ወይ ከዓ መርሒ ዘይብሉ ኮይኑ ማለት እዩ። እንታይ ደኣ ብቐጥታ ናይ ህዝባዊ ኣበይ ግንባር ምስውኡ ደለዉ ሕጂ እዞም ኣብ ክልተ ድግድግ። ዓበይቲ? ኣብ ድግድግታ። ኣብ ድግድግታ። ኣብ ድግድግታ እዚ ዓሊ ኮቦን ትወርድ ከለኻ ንጸጋም ዘሎ ጽርግያ፣ ካብ ጽርግያ ንጸጋም ንማይ ውዒ ወገን ወይ ከዓ ንሽዕብ ገጽካ፣ እዚ ሸኽ ዑመር ከዓ ካብ ጽርግያ ንየማን ንደማስ ገጽካ ዘሎ ከምኡ እዩ ነይሩ እቲ ተሓሕዛና። ደማስ ብወገን ደማስ እዚ ዓሊ ሸኽ ዑመር፣ ንወገን ማይ ውዒ ከዓ ዓሊ ኮቦን ተሰዊኦምና ማለት እዩ። እቲ ግንባር ቀጺሉ። እዚ እቲ ብርቱዕ ኲናት ካብ ብዙሕ ኣኻኺቡ ዘምጽኦ ጸላኢ ነባራት ሰራዊት ካብ በዓል ዓዲ ቀይሕ፣ ባረንቱ ተንተሪፈን ነበራ። ካብ ማእከል ሃገር ኢሉ ዝጽውዖ ካብ ኩሎም ኣኻኺቡ ምጽኡ ነዛ ጽርግያ እዚኣ ክፍንጥሳ ይሸባሸብ ስለ ዘሎ ንሕና ከዓ ብዝከኣለና ክንሕልፎ የብልናን ተባሂሉ መግለጺ ተዋሂቡ። ምሸት ሰዓት 4 ዝጀመረ ኲናት ንግሆ ሰዓት 6 ተወዲኡ፣ ጸላኢ ደኺሙ፣ ዝኽፈል ከፊሉ፣ እዚኦም ዝብለካ ዘለኹን ካልኦትን ተሰዊኦምና። ኣነ ኸዓ እግረይ ኣብኡ ተሃሪመ ንሕክምና ከይደ ማለት እዩ። ኣብ ድግድግታ? ኣብ ድግድግታ። እንታይ ሃሪመካ? ጥይት እዩ። ኖርማል ጥይት፣ ናይ ካላሽን ጥይት እዩ ሃሪሙኒ። ሽዑ ህይወትካ፣ ቃልስኻ ከመይ ቀጸለ? ካብኡ ተሃሪመ ንሕክምና ዒላ ገመድ፣ ካብ ዒላ ገመድ ንፍልፍል ከይደ፣ ኣብ ፍልፍል ሕክምና እቲ ካልኣይ ዓቢ ዝበሃል ሕክምና እሱ እዩ ነይሩ። ኣብኡ ስጋዕ ዝበጽሕ እግረይ ከምዚ ትኸውን ኮይና ሞይታ ማለት እዩ። እቶም ዝነበሩ ዶካትር ርኢ ምስ ኣበልዋ ክትከውን ከም ዘይትኽእል ገሊጾምለይ፣ ክትቁረጽ ምዃና ነጊሮምኒ ማለት እዩ። ኣብ ዓይኒ ብርኪ ስለ ዝነበረ እቲ ማህረምቲ፣ ብቐጥታ ካብቲ ዘሎ ማህረምቲ፣ ካብ ዓይኒ ብርኪ ንታሕቲ ፈልዮም ጋህ ኣቢሎም ገዲፎማ። ድሕሪ ሰሙን ምጽናሐይ ከኣ ንስብር ቀጤ ሳሕል ከይደ። ናብኡ ከኣ ዶክተር ሃይለ ምሕጽን ተቐቢሉኒ፣ ካልኣይ ግዜ ተቖሪጻ፣ እዛ ሕጂ ዘላቶ ነገር ኮይና ማለት እዩ። ድሕሪ መቑረፅቲ፣ ሓውየ 3 ወርሒ ገይረ ብሕክምና። እቲ ቀንዲ ናይ ቁስሊ ምሕዋይ ኣይኮነን፣ ሓደ እቲ ዕድመ ነይሩ፣ ካልኣይ እቲ ቦታ ናይ ሙቐት ቦታ ምዃኑ ነቲ ቁስሊ ብዙሕ ሓጊዝና እብል እንዲ ኣብቲ ምሕዋዩ። እቲ ንእስነትን እቲ ሙቐት ምዃኑን፣ ካልኣይ ዋሕዲ ደም ነይርኒ። 3 ወርሒ ዘግበረኒ ምኽንያት ካብቲ ዝህረም ኣነ ሒዘስ ስጋዕ ንግሆ ሰዓት 6 ዘለዕለኒ ኣይረኸብኩን። ጥራይ እቲ ምጅናን ምሕካም ተገይርለይ ኣብኡ ሓዲረ ማለት እዩ። ንግሆ ሰዓት 6 እቲ ኲናት ጠጠው ምስ በለ፣ ስውኣትናን ገለመለ ከልዕሉ እቶም ተረፉ ካባና መፂኦም፣ ካብኦም ተላዒለ ንሕክምና ከይደ። ነዚ ደም እዚ ንምምላእ 3 ወርሒ ፀኒሐ ኣብ ሰብርቀጠ። ኣብ መጨረሻ ወርሒ 2 ናይ 78፣ ወርሒ 2 ማለት 78፣ ካብ ሕክምና ወፂኤ ንክፍልታት ተመዲበ። ክፍልታት ኣብቲ ሽዑ ኮይነ ክሪኦ ከለኹ፣ ኣብ ሓይልታት ከለኹ ክፍልታት ዝሰርሕ ኣይመስለንን ነይሩ። ኣጋጣሚ ኮይኑ ብዙሕ ግዜ ወረድኩን ንደጀን ስታይ፣ ኣብተን ዝወረድኩን ግን ኩሉ ዝተማልአ ነገር ሪኤሎም ስለ ዝነበርኩ፣ እዚ ምፅራይ፣ ምሕፃብ፣ ግሊ ዝብል ዝሰርሑ ኮይኖም ኣይስምዑንን እዮም ነይሮም። ድሓር ናባይ መፅያ ማለት እዩ። ኣይተቐበልኩን ደጀን ምቕማጥ። ኣበይ እሞ ክኸይድ ከ እግረይ ተቖሪፀ። ብዝኾነ ነታ ጉዳይ፣ ፈትየ ኣይፈትየ ክኣትዋ ስለ ዘለኒ መጓዓዝያ እየ ተመዲበ። ኣብ መጓዓዝያ ምስ ተመደብኩ መሂመት ንሓደ ሰሙን ዝኸውን ኣብቲ ኣነ ክምደቦ መዲቡ ዘሎ ተሓላፊ መኪና ስለ ዘይተረኽበት ኣብኡ ገይረ። ሕጂ ኩሎም ኣብኡ ምስ ሪእኹዎም ገሊኡ ዘይቲ ተፀይቐ፣ ገሊኡ ግራስ ተፀይቐ፣ እቶም ጋራጅ ማለት እዩ። ገሊኡ ገለ፣ ገለ፣ ኩሎም ተፀያይቖም፣ ኣብዚ ገጾም ከይተረፈ ተፀያይቖም ክሪኦም ከለኹ፣ ምስዚኦም ክበልዕ ኣይክእልን እየ። ክሰርሕ ውዒለ፣ ምዚ ኣነ ኮፍ ኢለ ውዒለ፣ ምስዚኦም ክበልዕ ኢለ፣ ኣብታ እዋን ምሳሕ ነዛ ኤርፖርት ዝበሃል ዘሎ ሕጂ ናይ ማሂመት ናብኡ ገጸ ኸይድ። ንሳቶም ይምስሑ፣ ናይ ዕረፍቲ ግዜኦም እያ፣ ኣዕረፉ። ኣብ መጨረሻ መን እያ ተኣልየኒ ንዓይ? ዘይነብ እያ ተኣልየኒ። ንሳ ትዝክረኒ፣ ኣብታ ቤት ጽሕፈት ስለ ዝነበርኩ፣ ኣብቲ ራሕባ ድዩ፣ ኣብ ገለ ንእሽተይ ነገር ኣትሪፋ፣ ተጽንሓለይ እሞ፣ ከይዶም እዮም ሕጅስ ደቂሶም እዮም ገለ ምስ በልኩ፣ ወዲኦም እዮም ምሳሕ ምስ በልኩ፣ ምስ ተልኩስ፣ ኣበይ ደኣ ከይድካ ስኢነካ እንዴ ትብለኒ። በዚ እንዲ ክዛወር ኢለ ከይደ፣ ገለ ኢለ፣ እደናግራ ማለት እዩ። እሞ ምስ ሰኣንኩኻ እንዴ ደኣ እዚኣ ኣትሪፈልካ ትብለኒ፣ መብልዒ ከኣ ኣይተረፈኒ ንበልዕ ማለት እዩ። ድሕሪ እታ መጓዓዝያ ምስ ተረኽበት፣ እቲ ተጋዳላይ ኣብ ልዕሊ እቲ ስንኩል ዝነበሮ ኣረኣእያ እዩ ሽዑ ነጊርኒ። ነቲ ኣውቲስታ ጸዊዑ ኣብ ቅድመይ ንጊንዳዕ ይጽዒኑ ነይሩ፣ ንደንጎሎ ይጽዒኑ ነይሩ እቲ ኣውቲስታ። ካብዚ ሕጂ ዝጽዕኖ ዘለኹ ስጋዕ ጊንዳዕ ካብ መኪና ከይትወርድ ኢልዎ። ይሰምዕ ኣለኹ ኣነ። ግን ኣነ ንእስነት ዋዒ ገለ ስለ ዝነበረኒ ካብ መኪና ምንጣር ኣይጽግመኒ፣ ንመኪና ምስቃል ብኩሉ ይጽግመኒ። ናብ ገረብ ዋላ ክስቀል እኽእል ነይረ ሽዑ። ንሱ ግን ከምኡ ኢልዎ። እንታይ ኮይኑ ከምኡ እብሎ ኣሎ ገለ ኢለ ስለ ዘይፈልጦም ከኣኒ ሱቕ ኢለ። ድሓር እንዳዕለልና ምስ ከድና ምስቲ ኣውቲስታ ምኽንያት ነዊሕ ጉዕዞ እዩ። ካብ ማሂመስ ንደንጎሎ ኢና ንመጽእ ዘለና። እንዳዕለልና፣ እንዳዕለልና፣ እንታይ ደኣ እንቶይ ከም ዝብለካ ነበረ ኢልንስ፣ ዋ፣ ከይትስበር ኢሉ እንዲ፣ ከይትጉዳእ ኢሉ እንዲ፣ ገለ መለ ኢሉ ምስ ነገረኒ፣ ኣነ እንታይ ትጉዳእ ኣለኒ ሓወይ እንዲ ገለ ኢለ፣ ብኡ፣ ስለምንታይ ከምኡ ብሎ ኣሎ ኢለ መሊሰዮ ዳሕራይ። ኣጋጣሚ ደንጎሎ በጺሕና፣ እሱ ምግቢ ይሰርሓለይ፣ እሱ ሻሂ ይፍልሓለይ፣ ምሳሕ ከሊእኒ። ዋላ ኣብታ ጥቓ ሓዊ ኮይነ ነታ በራድ ከናኽሳስ ከሊእኒ በቃ፣ እቲ ኣውቲስታ። ኣታ ኣነ እኮ ዋላ ሓንቲ ጸገም የብለይን፣ ኣብዚ እምኒ ኮፍ ኢለ፣ ኖ፣ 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 ኮፍ ጥራይ በል፣ ኮፍ ኢልካ ክትርእየኒ የብለኒ። ከምኣ እንዳልና እዚ ኩሉ መገዲ መጺእና፣ ደንጎሎ በጺሕና፣ ኣብ ደንጎሎ ምስ በጻሕና ሕጂ፣ ከራግፍ እዩ እሱ። እንታይ ሓይለዮ ተራእይዎ፣ ዝኾነት መኪና እንተ ደኣ ረኺበሲ፣ ኣብታ መጓዓዝያ ከብጽሑለይ ዝኽእሉስ ቀልጢፉ ክኸይድ ኢሉ ሓሲቡ፣ ንሓደ በዓል መኪና፣ ንዓ በል እሞ እዚኣ መኪና ትኸይድ ኣላ፣ ምስኡ ክትከይድ፣ ኣነ ስጋዕ ዘራግፍ ክድንጉ የብለኒ። ሓራይ ኢለ ናብታ ሓንቲ መኪና ይግዕዝ። ኣብ መጨረሻ ጊንዳዕ፣ ጸልማት እዩ። ዋላ ፍለጣ ብየን ከም ትኸይድ ስለ ዘይትርዳእካ፣ እዚ ወዲ በዓል መኪና፣ ኣብ በኒስ ቢሮ ምስ በጽሐ ጠጠው ኢሉ። ካብኡ ሳሕ ዝሓልፍ ኣይነበረን ንጊንዳዕ ንመጓዓዝያ ገጹ። ጫፍ ናይ ንነጀው ጫፍ እዩ ከዓ መጓዓዝያ። ሕጂ እሞ ብጻይ ኣብዚኣ እንድየ ዳ ኣነ ገለ ገለ ኢልኒ፣ ናና ጸገም የለን፣ ደሓን ገለ ኢለዮ ወርድ። ወሪደ ምርኩስ ገይረ ጽርግያ፣ ጽርግያ፣ ጽርግያ እንዳሓተትኩ መጓዓዝያ ይኣቱ። ኮፍ እብል። እንታይ ሕጂ እቲ ኮፍ ደበለኒ፣ እቲ ሓላፊ ንዓይ ዝቕበለኒ፣ እታ ደብዳበ ዝቕበላ፣ እታ ሓንቲ መኪና ንፍልፍል፣ እታ ሓንቲ ንደቀምሓረ፣ እታ ሓንቲ ንባጽዕ፣ እታ ሓንቲ ንፎሮ፣ እታ ሓንቲ ገለ እዩ ዝብል ዘሎ ኣብቲ ጎልጎል። ኣብኡ ከሎ ከዓ ከምኡ ኢሉ ከሎ ከዓ ክህቦ ይደሊ ይኹን፣ ግን ደኺመ ኣለኹ። ክዕርፍ ከዓ ደልየ። ኣብ መጨረሻ 11 ኮይኑ ወዲኡ ኩለን ኣፋኒወን ማካይን፣ ሻሂ ዶ ጌርኩምልና ገለ ኢሉ እትው ኢሉ፣ ኣነ ከዓ ኮፍ ኢለ ጸኒሐ ኣብቲ ሰድያ። ብጻይ ናበይ ደኣ ኢኻ ኢሉኒ። ኣብዚ ኢለዮ። ነታ ዝነበረኒ ቡስጣ እዚኣ ናባኻ መስለኒ ኢለ ህብ መሰበልኮ። ልክዕ ከምቲ ኣውቲስታ፣ ከምቲ ኒው ደበገሰኒ፣ ልክዕ ከዓ እሱ ከምኡ ገይሩ። ሕጂ ዓራት፣ ሕጂ ፍርናሽ፣ ሕጂ ኮቦርታ፣ ሕጂ ኣንሶላ፣ ሕጂ ገለ። ዋ፣ እንታይ ኮይኖም እዮም እዞም? እንታይ? ሕጂ ኣነ እቲ ኣብ ስንኩል ዘለዎም ርእይቶ እዩ። ክስበረና እዩ፣ ከምዚ እንቋቑሖ ከይስበር ገለ ዓይነት ኣለዎም። ኣነ ከዓ ንዓይ ከዓ ዋላ ሓንቲ ነገር ኣይሰማዕን። ዋ። ድሓር ኣብ መጨረሻ ከዓ ድራር ሃብዎ፣ ሻሂ ሃብዎ፣ ዓራት ከዓ ተነጺፍልካ ኣሎ፣ እሞ ክትድቅስ ተደሊኻ ንዓ ደቅስ ገለ ብሉኒ። ዋ። ኣብ ምንታይ ደይ ዝኣቱ ዘለኹ ገለ ኢለ ሕጂ፣ ስታይ ኮይና ኣብ መጨረሻ፣ ወጊሑ ኣብ ሳልሳይ መዓልቲ ኣዕሪፍካ ዶ ገለ ኢሉኒ፣ ኣዕሪፈ ኢለዮ። ተሓዝ መዝገብ ገይሮምኒ፣ ተሓዝ መዝገብ ኮይነ ስጋዕ ምዝላቕ ሰሪሐ ማለት እዩ። ድሕሪኡ ምዝላቕ ኮይኑ ናቕፋ ከረን ከይደ፣ ካብ ከረን ኣውጽንሓና ተባሂለ ማለት እዩ። ከረን ከዓ ብመቐርካን ብባርካን ስለ ዝመጸለ ጸላኢ ናቕፋ፣ ንጥርናፍ ናይ ስንኩላን ንናቕፋ ተባሂሉ ኣብቶም ቀዳሞት፣ ንናቕፋ ዝኸዱ ሓደ ኣነ እየ። ኣብ ማሕበራዊ ጉዳይ፣ ኣብ ትሕቲ ተኣለይቲ ማሕበራዊ ጉዳይ ኮይንና ከዓ ኣብ ናቕፋ ጸኒሕና። ጸላኢ ንኹሉ እቲ ሒዝናዮ ዝነበርና ከተማታት ይኹን ዓድታት ገዲፍና ስለ ዝመጻና ጸላኢ ሕዳይ መጺኡ። ኣብ ናቕፋ ከለና ማለት እዩ። ዲምዲም መበል ዘይለባ። እንጂ መግለጺ ተገይርልና። እቲ ዓቕሚ የለን፣ እቲ ስምዒት ሙሉእ እዩ። ምዝላቕ ጌርና ኣለና ምስ ተባሃለ፣ ንሕና ክንከይድ ኢና ምጽኦ ጥራይ እቲ ካላሽን ገለ ኢልና ማለት እዩ። እቲ ካላሽን ጥራይ ምጽኦ ካልእ ሰሚዕናኩም ኣለና። ሕጂ እንታይ ኮይኑ፣ ኣነ ጋሕቴላይ ተሃሪመ፣ ናይ ጋሕቴላይ ይዝክር፣ እቲ ሓደ ደቂ ኣምሓራ ተሃሪሙ፣ ናይ ደቂ ኣምሓራ። እዚ ኩሉ ሒዝና ገዲፍናልኩም፣ ሳብ ገዲፍኩም እምበኣር መጺኹም ገለ ዓይነት ዘስምዕ ነገር፣ ናቱ ስምዒት ሰብ ተዛሪቡ፣ ድኾነ እቲ ምዝላቕ ተገይሩ፣ ንሕና ከዓ፣ ዓየት ኪድና። ዓየት መሬት ሱዳን እዩ። ጸላኢ ብኩሉ መስመራት መጺኡ፣ ሕጂ ብኸረን ጥራይ ዘይኮነ፣ ብሳሕል እውን ቆራርጽ ስለ ዝነበረ፣ ነቲ ጽርግያ ንሕና ንኣትወሉን ንወጸሉን ክዓጽዎ ኢሉ ሓስብ ስለ ዝነበረ፣ ዓየት ኪድና። ዓየት ንኹላህና ክሕዘና ዝኽእል ቦታ ኣይነበረን። ካልእ ቦታ ተጸኒዑ፣ ቀደም ፈልጥዎ እዮም። ቀደም ከይዶም እዮም ኣብቲ ዘበነ፣ ሰብዓታት፣ 73፣ 72፣ 71 እቲ እዋን ኩናት ሕድሕድ ከይዶም ነይሮም። ናይ ጥልያን ዒላ ዘለዋ ጀልሃንቲ ትበሃል ቦታ ናይ ሱዳን መሬት እያ። ናብኣ መሪሕና፣ ናብኡ ኮፍ ኢልና፣ መጽለሊና፣ መዘናግዒና፣ ገለመለ ኩሉ ነገር ከኣኡ ልክዕ እዛ ሕጂ ዘለና እያ። እቲ ስንኩል ነብሱ ንኽኽእል ጥራይ፣ ነብሱ ንኽኽእል ክሰርሕ ኣለዎ። ከኣ ሰሪሕና ኣብ ጀልሃንቲ። ኣብኡ ምስ ሰራሕና ከኣ ሱዳን መጺኦም ነቲ ውድብ ሓቲቶሞ ማለት እዩ። ምስ ሓተትዎ እቲ ውድብ ስለ ዘይተቐበሎም ንሕና ክንወጽእ ከም ዘለና ተገይሩ። ንሓወልዕ መጺና። ካብ ሓወልዕ እቲ ወራራት እጀማመር ስለ ዝነበረ፣ ሓምሻይ ወራር፣ ሻድሻይ ወራር ገለ መለ ይብል ስለ ዝነበረ፣ ብቐጥታ ንዓራርብ ክንሓልፍ ከም ዘለና ተገይሩ። ኣብ ዓራርብ ጸኒሕና። ኣጋጣሚ ካብ ተኣለይቲ ማሕበር፣ ተኣለይቲ ስንኩላን ናይ ማሕበራዊ ጉዳይ ኣባል ናይ ማሕበራዊ ጉዳይ ኮይነ ማለት እዩ። ኣባል ናይ ማሕበራዊ ጉዳይ ምኾኒ ኣብ 80 ዓመተ ምህረት፣ 78 ዓመተ ምህረት ዝቖመት ባህሊ ነይራ፣ እቶም ናይ ስንኩላን። እዛ ናይ ስንኩላን ባህሊ ስጋዕ ጀልሃንቲ በጺሓ፣ ሰብ ተውጽእ፣ ሰብ ተእቱ፣ ሰብ ተውጽእ፣ ሰብ ተውጽእ፣ ተእቱ። ኣነ ኸዓ ሓደ ካብኣቶም ኮይነ ናብታ ባህሊ ጸጊዖምኒ ማለት እዩ። ዝኽእሎ ናይ ባህሊ ነገር ኣይነበረንን። ሽዑ ኣብቲ እዋን እቲ ክሪኦ ከለኹ፣ ዳሕራይ ኣብኡ ምስ ኣተኹ ግን እቲ ኩነታት ባዕሉ ነጊርኒ። ኣብቲ ባህሊ ን5 ዓመት ዝኣክል ሰሪሐ ማለት እዩ። ድሕሪ 5 ዓመት ካብ ቦታ ቀይረ ኣብ ኮሚሽን ስንቂ ስጋዕ ናጽነት። ናጽነት ኣብ ባጽዕ ወደብ ነይረ። ካብ ወደብ ባጽዕ ኣብ ኤርትራ ሓዚ ሓዞ ስለ ዝኾነ እቲ ናይ ጸላኢ ነገር፣ ዓሰብ እውን ንኸይድ ስለ ዝነበረ እቲ መስመር፣ ንዓና ኣስመራ ሳዋ ክትጸንሓኒ እያ እሞ ዓሰብ ዘሎ እቲ ስራሕ ንዓይ ይቐርብ ኢለ ካብኡ ንዓሰብ ከይደ ማለት እዩ። ሓደ ወርሕን ክልተ ሰሙንን ገይረ እቲ ናይ ጸላኢ ንብረት ምስቲ ናይ ማሕበራት ንብረት ንዕኡ ክፈላሊ ከምኡ ኣሕሊፈ። ካብኡ ካብ ዓሰብ እቲ ስራሕ ወዲኤ ነጀው ንባጽዕ ክምለስ እንዳበልኩ ከለኹ ናይ መልእኽቲ ንሱዳን ተቐይርካ ኣለኻ ትብል መጺኣትኒ፣ ንሱዳን ከይደ። ካብ ዓሰብ ንሱዳን ከይደ ማለት እዩ። ሱዳን ሓደ ቁሩብ ኣዋርሕ ጸኒሐ። እቲ ንብረት ናይ ሰውራ ኣብኡ ዝነበረ ኣእቲኻ ነቲ መኻዝን ነቶም ኣብኡ ዘለዉ ሓለፍቲ ኣረኪብካ ምምጻእ እዩ ነይሩ እቲ መስመር። እቲ ጉዳይ ስራሕ ነዚአን ምስ ወዳእኹ ንዕኡ ኣረኪብና ኸኣ ነስመራ። ካብኡ እውን እንዳ ኢራ እየ ዝኣቱ። ኣብ ኤራ ኣብዚ ኣስመራ ኮይኑ እቲ መደበይ ናብዚ ናይ መኻዝን ስራሕ ዝሰርሕ ነይረ። ኣብ 94 ሓንቲ ጉጅለ ባህሊ ክምስርት ደልዩ ነይሩ እዚ ማሕበር፣ ሓበን ትበሃል። ሕጂ ኣጸቢቕና እውን ስለ ንፋለጥ፣ ብሓደ እውን ስለ ዝነበርና፣ ኩላህና እዞም ኣብዚ ዝነበሩ ሓለፍቲ፣ ከም ሕቶ ኣቕሪቦምለይ። ኣነ ስራሕ ውድብ እዩ ኩሉ፣ ጸገም ዝበሃል የብለይን፣ ክመጽእ እኽእል እየ፣ እንድሕር ከምኡ መደብ ኣልዩኩም ኮይኑ ገለ ኢለዮም። ካብ እንዳ ኢራ ናብዚ 94 መጺኤ፣ 94 እቲ ምዱብ ስራሕ ናይ ማሕበር ሽዑ እዩ ዝጀማምር ነይሩ። ንሕና ኸኣ እሞ ነቶም ምሳኻ ዝነበሩ ትፈልጦም ኣባላት ባህሊ ዝነበሩ እቶም ዘለዉ ንዓኣቶም ሕተቶም ተባሂለ፣ ንዓኦም ዝረኸብኮም ሓቲተ፣ ሓንቲ ጉጅለ ሓበን ትብል ቆይማ። እዚኣ ጉጅለ እዚኣ ከም ጠርናፊ ኮይነ ከም መበገሲ ናይ ዑደትና ንሳዋ ቀዳማይ ዙርያ፣ ቀዳማይ ዙርያ ርኢና ኸኣ ንኣዲስ ኣበባ ኢትዮጵያ ማለት እዩ። ኣብ ኢትዮጵያ ኣርባዕተ ወርሒ ጌርና፣ ካብ ኣዲስ ኣበባ ብዓሰብ ኣቢልና ነስመራ ተመሊስና። ኣብኡ ከሎ እቲ መደብ ስለ ዝቐጸለ ንኤሮጳን ኣሜሪካን ካናዳን ዑደት ጌራ ምስ ተመልሰት ኣይቀጸለትን። ተቋሪጻ እታ ባህሊ፣ ናብ ካልእ ምዱብ ስራሕ ኣትየ ማለት እዩ። ኣብ ማይ ሓባር ተመዲበ ኣብቲ መዓስከር ኣብኡ ንሓደ ሸውዓተ ዓመት ዝኾን ጸኒሐ። ተኣለይቲ ስንኩላን ናብ ሚኒስትሪ ዕዮን ማሕበራዊ ድሕነትን ምስ ተባህሉ ንስንኩላን ኣረኪበዮም። ኣብዚ መጽየ፣ ኣብዚ ዞባ ማእከል፣ ኣብ ዞባ ማእከል ን13 ዓመት ብሓላፊ ዞባ ኮይነ ሰሪሐ ማለት እዩ። ካብኡ እዚ ትማሊ ዝሓለፈ ቅድሚ ትላ ራብዓይ ዓመቱ ኣብቲ ጉባኤ ኣባል ባይቶ ኣትየ። ካብታ ዝነበርኳ ዞባ ኣብዛ ትካል ቢያራ ሓላፍነቱ ዝተወሰነ ብሕታዊ ማሕበር ትብል ኣብኡ ጸኒሐ። ኣብኣ ኸኣ ሰለስተ ዓመት ምስ ገበርኩ ኣጋጣሚ መስዋእቲ ናይ ኣበባ ትኩእ ስለ ዘጋጠመ ኣብቲ ባይቶ ስለ ዘለኹ ናብዚኣ ፈጻሚ ሽማግለ ኣትየ ናብ ክፍሊ ቁጠባዊ ዕቤት ኮይነ ሕጂ ይሰርሕ ኣለኹ። ነዚ ትመስል እቲ ታሪኽ ኣንዊሐልካ እንተዘይኮይነ። ተጋዳላይ ተስፋሚካኤል፣ ኩነታት ሓዳር፣ ሰብ ኢኻ፣ ተጋዲልካ፣ እቲ ዝኽፈል ከኣ ከፊልካ፣ ከም ሰብ መጠን ከኣ ውላድ ሓዳር ኣሎ መወዳእታ እሞ፣ እቲ ሕብረተሰብ እውን ስለ ዝኣተኻ፣ ብዛዕባኡ ከ እንታይ ትብለኒ? ገሪሕካ ገለ ከይትብለኒ እምበር፣ ድሕሪ ስንክልና ምዝላቕ ኮይኑ ጀልሃንቲ ምስ ከድኩ በይነይ ኣኼባ ገይረን። ንውድብና ክሕግዞ እንድሕር ኮይነ፣ እዚ ሕጂ ተፈቒዱ ዘሎ መርዓ፣ ሓንቲ ንዓይ ክትኣልየኒ ትኽእል ሰብ እንተ ደኣ ሒዘ ጥራይ ውድብና ዘዕርፍ ዝብል ሓደ ኣኼባ ናይ በይነይ ገይረ። ነዛ ኣኼባ እዚኣ ንምፍጻም ከኣኒ ዝምድና ምሕታት እያ። 80 ዓመተ ምህረት ዝምድና ሓቲተ ተመርዐ። 80 ዓመተ ምህረት ተመርዐ። 83 ዝወለድኩዎ ወዲ 44፣ ወዲ 45 ኮይኑ ኣሎ። በዓል ሓዳርን ኣቦ ኣርባዕተ ቆልዑን እዩ። ብድሕሪኡ ናጽነት፣ ወዲ 40 ዓመት ኮይኑ ኣሎ። እወ፣ 83 ኮይኑ ኣሎ። ወዲ 40። ኮይኑ። ኣርባዕተ ቆልዑ ገይሩ ኣሎ ማለት እዩ። ክንዳይን ክንዳኻን እዩ ዝኸውን። ትሪኦ ከለኻ ሕጂ ኣብኡ ዕዉት እዩ። ብድሕሪኡ ክልተ ማንታ ቆልዑ ወሊደ። ብዙሕ ከዕልለላ እኳ ኣይደልን እየ፣ ግን ንሳቶም ክውለዱ ከለዉ ኣዲኦም ስለ ዝተሰወት ንዓኣቶም ንምዕባይ ናይ በይነይ ገድሊ መጺኣትኒ ነይራ። ነዚኣ ናይ በይነይ ገድሊ እዚኣ ክሓልፋ ኣለኒ ስለ ዝበልኩ ከዓ ሓሊፈያ ማለት እዩ። ንሳቶም ሰብ ኮይኖም ዓብዮም ንክልቲኦም ኣመርዕዮም። እቲ ሓደ ክልተ ቆልዓ፣ እቲ ሓደ ከዓ ሕጂ ክወልድ ይፅበዮ ኣለኹ። ከምዚ ይመስል እቲ ናይ ሓዳርን ቆልዓን። በዓል ሓዳር እየ። ሓዳረይ እናመራሕኩ፣ ነብሰይ እናመራሕኩ ኣብዚ ማሕበር ስንኩላን ሓርበኛታት ስንኩላን ኣብኡ ኮይነ ይሰርሕ ኣለኹ ማለት እዩ። ብድሕሪ እቲ መርዓኻ፣ ብድሕሪ መስዋእቲ ናይ በዓልቲ ቤትካ? ብዙሕ ዕድለኛ ኣይኮንኩን ኣብ ደቂ ኣንስትዮ። ባዕለይ እየ ከምኡ ዝብሎ። እቲ ሰብ ዝብለኒ ካልእ ክኸውን ይኽእል እዩ። ኣነ ግን ከምኡ እየ ዝብል። እንታይ ማለት እዩ? ምስታ ቀዳመይቲ፣ እዚ ቀዳማይ ወደይ ዝበልኩኻ ኣይተሰማማዕናን። ፍትሕ ኮይኑ፣ ነታ ካልኣይቲ ነዞም ማንታ ክትሓርስ ተሰዊኣ፣ ነዞም ቆልዑ ገዲፋትለይ ማለት እዩ። ብድሕሪኡ ከምኡ ዝኣመሰለ ስለ ዘጋጠመኒ ዕድለኛ ኣይኮንኩን ዝብላ ዘለኹ እምበር፣ ብኣኣተን ጸገም ኣጋጢምኒ ንምባል ኣይኮንኩን ዘምጽኦ ዘለኹ። እቲ ዝሓዝክዎ ግን ተሰሪዑ ስለ ዘይከደለይ ዕድለኛ ኣይኮንኩን ዝብላ ዘለኹ። ኣብ መወዳእታ፣ እዚ ታሪኽ ብዙሕ እዩ ተሓሊፉ። ኤርትራ ካብ ሓሙኽሽቲ ወፅያ ኢና ንብላ ኣብ መወዳእታ። ናጽነት ዝግብኣ ክነሱ ብ50ታት ብዝተገብረ ዓለቑን ተንኮልን ናይ በዓል ኣሜሪካን ናይ በዓል እንግሊዝን ምስ ኢትዮጵያ ብምዃን ማለት እዩ፣ ፌደሬሽን ተቖሪና። እቲ ክትረኽቦ ዝግብኣ ከም ሊብያን ከም ሶማልያን ናጽነት ኣይረኸበትን። ንኡስ ወለዶ ግን ተቓሊሱ ኣምጺዋ። መስዋእቲ ተኸፊሉ ናይ 65,000ን ልዕሊኡን ብዙሕ ገባር እውን ተሰዊኡ። ብድሕሪኡ ኸዓ ኣብ ልኡላውነት ብዙሕ መስዋእቲ ተኸፊሉ እዩ። ክሳብ ኣስታት 20,000፣ ልዕሊ 19,000 ዋርሳይን ተጋዳላይን ተሰዊኦም እዮም። እዛ ሃገር ኣላ። ትቕጽል ከኣ ኣላ። እቲ ወለዶ ኸዓ ቅጽል እዩ። እቲ ወለዶ ግን ናይ ዝሓለፈ እቲ ጽቡቕ ነገራቱ ብፍላይ ከኣ ኣብ ሃገር ኣብ ምምጻእን ኣብ ሃገር ልኡላውነታ ኣብ ምዕቃብን ዝኸፈሎ መስዋእትን ዝሓለፎ መስገደል፣ ዝሰገሮ ጭንቂ፣ ዝተጻወሮ ሕሰም ኣዝዩ ኣዝዩ ብዙሕ እዩ። ካብዚ እንታይ ክመሃር ኣለዎ? ነዛ ሃገር እዚኣ ኸ ቀጻልነታ ምእንቲ ከውሕስ ኣብ ውሽጢ ሃገር ይኹን ኣብ ወጻኢ ዘሎ፣ ብፍላይ ከኣ እቲ መንእሰይ፣ ብኣ ክንዛዝም። ጽቡቕ። እዚኦም ኩሎም ዝሓለፉ ታሪኻት፣ ኣብ 50ታት 60ታት ዝሓለፉ ታሪኽ ኩሎም ተዘንቲሎም ኣብ ርእሲ ነፍሲ ወከፍ ኤርትራዊ ከ ኣለዉ። እቲ ካልእ ጓል መገዲ ገዲፍና ማለት እዩ፣ ኣብ ርእሱ ኣለዉ። ጓል መገዲ ከምጽእ እንተደልዩ ክገድፎም እዩ። ካብዚኣ ወጻኢ ክኸይድ ግን ኣይክእልን። ካብዘን ሓቅታት እዚኣተን ክወጽእ ክኸይድ እንተ ደኣ ፈቲኑ፣ ነታ ኤርትራዊ ትብል ቃል እውን ጠቕሊሉ ገዲፍዋ ኣሎ ማለት እዩ። ንሕና ኤርትራውያን፣ ብፍላይ ከኣ መንእሰያት፣ እቲ ሰሪሑ ደኺሙ ዘረክብ ዘሎ ዓቢ ንዓኣቶም እዩ ሰሪሑ። መስርሕ ኮይኑ ንሳቶም ከኣ ጽባሕ ንኻልእ ከረክብዎ እዮም። ሃገር ከምኡ እናበለ እናተሰጋገረ እዩ ዝኸይድ። ስለዚ ነዚ ዝሓልፍ ዘሎ ታሪኽ፣ ነቲ ዝሓለፈ ታሪኽ፣ ስጋዕ ትማሊ እዛ ናይ ወያነ ኩነታት ኩለን ብቐለምን ብደምን እየን ከይደን። ብቐለም ዝጸሓፍ፣ ደም ጌርካ ዝጸሓፍ ታሪኽ እዩ ከይዱ። ደም እናበልዐ ዝኸደ ሓዊ ኤርትራ ተሳጊሩ። እቲ ዝኸፍአ ኣዲኡ ዘፍለጠ ናይ መንግስቱ ስርዓት ወይ ናይ ኢትዮጵያ ኣብ መግዛእቲ ስለ ዝነበርና፣ ናጽነትና ስለ ዘይረኸብና፣ ናህናያ እብለና ነይሩ ብማዕዶ ኮይኑ፣ ናትካ ኣይኮነትን ናህናያ ኢልና ኸኣ ንሕና ንዋግኦ ኢልና ንናጽነት ጻዕሪ ተኻይዱ። እቲ ዝኸፍአ ታሪኽ ናይ ድሕሪኡ ዝመጸ፣ ድሕሪ ልኡላውነት ዝመጸ ነገር እዩ። ከምዚ ዝኣመሰለ ታሪኽ ምናልባት እንደ ይርከብ ኢለ እውን ኣይሓስብን እየ። የለን። ኣዲስ ኣበባ ኣብፂሕካዮ ንሓደ ምሳኻ ዝተሓጋገዝ ዝነበረ ዋላ ገስረጥ ይኹን ኣተሓሳስብኡ እዚ ተመሊሱ ክዋግኣካ ደይመርዮቱ ክደሊ መንእሰይ ክልክመልካ። እታ ሓንቲ ተሕዝነኒ ነዚ ሸውዓተ ወለድኡ ዝፅብፅብ ኤርትራዊ 19,000 ዝበልናዮ ኣጥፊኦምልና። ሓንቲ ፍረ ዘይብሉ ኲናት ከኣ ክለኣኹ ክብሉ ጥራይ። ስለዚ እዚ መንእሰይ እዚ ካብዚ ንላዕሊ መሰትኡ እኮ እዩ እቲ ትማል ዝተሰውአ። ካብ ቀዳማይ ስጋዕ ሓምሻይ፣ ካብ ቀዳማይ ስጋዕ ሻብዓይ ክኸውን ይኽእል እዩ እቲ ዙር ሽዑ ዝነበረ ናይ ቀዳማይ ኲናት። እዚ መሰትኡ እዩ ነዚ ዳሕራይ ወለዶ። ኣብ መሰትኡ ኮይንና ኢና ከዓ ንዛረብ ዘለና። ስለዚ ናይ መሰትኡ ዘይገብር መንእሰይ፣ መንእሰይ ኢልካ ከመይ ጌርካ ክትፅውዕ ትኽእል? መሰትኡ ዝገበሮ እዩ ክገብር ዘለዎ። መሰትኡ ዝሓለፎ ነገር ክሓልፍ ኣለዎ። ምፍላጥ ጥራይ ኣይኮነን ዘድልዮ፣ ፃዕሪ የድልዮ፣ ፅንዓት የድልዮ። ክግበር ዘለዎ ነገራት ነዚ ሃገር እዚ ከዓ ኩሉ ሓንቲ ገፈል እውን ክትኣትዋ የብላን ኢሉ ነኺሱ ክሕዞ ኣለዎ። ሰጊርዎ እዩ ሕጂ። ዕድለኛ እዩ። እቲ ንናፅነት ኢሉ ዝተጋደለ ምህላዉ ስጋዕ ሕጂ ይቕፅል ስለ ዘሎ፣ ስጋብ ኣብዚ ምብፅሑ ኤርትራ ጠጠው ኢላ እያ። ነዚ ጠጠው ኢላትሉ ዘላ ኣፀቢቓ ክትረግፅ ዘይፅዕር እንተ ደኣ ኮይኑ ግን ኖ ኢኻ ትብሎ። ተጋጊኻ ኣለኻ፣ መገዲ ስሒትካ ኣለኻ። ኣብዚ ክትሰርሕ ኣለካ። ኣብዚ ኣደልድሎ ነዚ ጠጠው ኢሉ ዘሎ ሓወልቲ ኢልካ ኢኻ ደኣ ተፅንዖ ዘለካ፣ ክትሕዞ ዘለካ። ነዚ ታሪኽ እዚ ድሕሪ ምስማዕ፣ ነዚ ታሪኽ እዚ ሓሊፉ ድሕሪ ምፍላጥ፣ ንሱ ክገብሮ ዘለዎ እጃም ናይ ምግባር ሓላፍነት ንዕኡ እዩ ዝምልከት። ዝያዳ ክሰርሕ ኣለዎ፣ ዓለም ክፈልጣ ኣለዎ፣ ንከባቢኡ ክፈልጦ ኣለዎ፣ ህዝቡን ባህርያቱን ባህሉን ስነ ምግባሩን ክፈልጦ ክኽእል ኣለዎ። ነዚ እንድሕር ፈሊጡ፣ እዚ ሃገር እዚ ጠጠው ክብል እዩ። ኣንተወይ ናምፅኤ ሕማቕ ዝበሃል ኤርትራዊ የብልናን። እንታይ ክጎድሎ ክእል? ንእስነት ከተደናግሮ ትኽእል እያ፣ ንእዋን እያ። እቲ ምድንጋር ገዲፍና ግን ነዚ ከምዚ በዚ ከምዚ ዝኣሰለት ዝሓለፈት ሃገር እንታይ ክኸውን ኣለኒ ኢሉ ኩሉ ግዜ ክትስእ፣ ክድቅስ፣ ክበልዕ፣ ክሓስብ ክኽእል ኣለዎ። ንፃዕሪ ኢና ተሰሪሕና፣ ሰብ ከዓ ብፃዕሪ እዩ ዝነብር። ስለዚ ነዚ ፃዕሪ እዚ ገጥ ኣቢሉ እንተ ደኣ ሒዝዎ፣ ኤርትራ ፅባሕ ናበይ ከም ትበፅሕ መንገዳ ጠጢሑ ኣሎ። ነዚ ጥጡሕ መንገዲ እዚ ኣበየናይ፣ ክንደየናይ ስፍሓትን ክንደየናይ ንውሓትን ክገብረሉ ኣለኒ ኢሉ ክሓስብ ክኽእል ኣለዎ እምበር፣ ንኤርትራ ድሕዛ የለን። ሕጂ ወዲኣ እያ ዕማማ። ወዲኣ ክብላ ከለኹ ግን ንምዕባሊኣ ክሰርሕ ክሓስብ ክቕፅል ኣለዎ። ኣብ ከምዚ ዝኣመሰለ ነገር ሸለል መለል ኣየድልን እዩ። ሃገር ብፀወታ ኣይመፀን፣ ሃገር ብወረቐት ኣይተረከበን። ሃገር ከምኡ መንእሰያት ከፊላ ዝመፀት ናፅነት የረክቦ ስለ ዘሎ፣ ነዚ ሓላፍነትን ነዚ እጃም እዝን ገጥ ኣቢሉ ክሕዞ ኣለዎ። ከምተን ብወረቐት ዝረኸባ ናፅነት ብኸምኡ ኣይረኸበትን ኤርትራ። መንእሰያታ በሊዓ መፂኣ ኣላ። መንእሰይ እንተኾንካ፣ መንእሰይ ዝነበረ ከማኻ ኣሰዊኣ ኣብዚ ደረጃ እዚ በፂሓ ስለ ዘላ፣ ኩሉ ግዜ ነዚ ኣብ ሓንጎልካን ኣተሓሳስባኻን ሒዝካ ክትጓዓዝ ከም ዘለካ እየ ዝብሎ። የቐንየለይ ገዲም ተጋዳላይ ተስፋሚካኤል ሃይለ፣ ወዲ ሃይለ፣ ስለቲ ዝሃብካኒ ሰፊሕ ሓበሬታ፣ ከምኡ እውን ንህዝቢ፣ ብፍላይ ከዓ ንመንእሰያት ኣዝዩ ጠቓሚ ስለ ዝኾነ፣ ምናልባት ግን ኣብ መወዳእታ ትብሎ ተለካ ከዓ። ኣለኒ። ኣረ፣ የቐንየለይ፣ ክብረት ሃበለይ። ክቡራትን ክቡራንን ተኸታተልትና፣ ምስ ናይ 1975 ዓመተ ምህረት ገዲም ተጋዳላይ ተስፋሚካኤል ሃይለ ወዲ ሃይለ ኣብ ሰለስተ ክፋላት ጌርና ዘቕረብናልኩም ቃለ መሕትት ኣብዚ መኸተምታ ጌርናሉ ኣለና። ካልእ ግዜ ድማ ካልእ ሓርበኛ ሒዝናልኩም ክንቀርብ ኢና። ንስለ ምክትታልኩም ኣዚና ነመስግነኩም። ኤፍረም ግደ፣ ሰሰናዩ ንኹላትና። ዓወት ንሓፋሽ።